مس راديو رناكم زلكم زخبركم سمعتنا ازي صومناوي ፍጻሜታትዩ ኣብ ናይ ሰንበት ፍጻሜታት ኩነታት ኣብ ኢትዮጵያ ናይ ዝርከቡ ኤርትራውያን ስደተኛታት ኣተሓሳሳቢ ኮይኑ ከም ዘሎ ውድብ ሕቡራት ሃገራት ደጊሙ መጠንቀቕታ ኣቕሪቡ ወኪል ተጸዋዒ ስደተኛታት ኣብ ኢትዮጵያ ብዛሃቦት ቃል ኣብ ትግራይ ዝርከቡ ልዕሊ 100,000 ኤርትራውያን ስደተኛታት ኣብ ናይ ኩናት ዞባ ተቐርቂሮም ስለ ዝርከቡ ውሕስነቶም ኣዝዩ ኣስጋኢ ኮይኑ ከም ዘሎ ሓቢራ እቲ ውድብ ኣብ መግለጺኡ እቶም ኤርትራውያን ስደተኛታት ህይወቶም ዳርጋ ሙሉእ ብሙሉእ ኣብ ሰብኣዊ ረድኤት ዝምርኮስ ኣብ ርእሲ ምዃኑ ብሰንኪ ኣብ ትግራይ ዝካየድ ዘሎ ውግእ ከዓ ኩሉ ዓይነት መራኸቢታት ተበቲኹ ስለ ዘሎ ጸገማቶም ንምግማት እኳ ኣሸጋሪ ኮይኑ ከም ዘሎ መልኪቱ እዞም ኣብ ሃገሮም ካብ ዘሎም ምልክም ሊጦም ፖለቲካዊ ዕቑባ ዝሓተቱ ኤርትራውያን ናይ ኩሎም ወገናት መጣልዒ ፖለቲካ ከይኮኑ ሓያሎ ዲፕሎማሰኛታት ስጋቶም ክገልጹ ጸኒሖም እዮም ብፍላይ ንተወላዶ ትግራይ ንምርካብ ተባሂሉ ብስም ትግርኛ ይዛረቡ እዮም ኢልካ ዝግበር ዓሌታዊ ፈላላይ እናገነነ ዝመጻሉ ዘሎ እዋን እዞም ኤርትራውያን ስደተኛታት ቀንዲ ግዳያት ክኾኑ ከም ዝኽእሉ ብኣግኡ ክሕበር ጸኒሑ እዩ ተጸዋዒ ስደተኛታት ኣብ መወዳእታ ኣብ ትግራይ ናብ ዝርከባ 4 ማዓስከራት ስደተኛታት ክንቀሳቐስን ሰብኣዊ ረድኤት ክገብር ክፍቀደሉን ተማሕጺኑ ኤርትራ ኣብ ኣፍሪቃ ካብ ዝርከባ ሃገራት ንመነባብሮ ደቂ ኣንስትዮ ዝኸፍአት ሃገር ምዃና ብዓርቢ 20 ሕዳር ዝወፅእ መጽናዕታዊ ጽሑፍ ገሊጹ አፍሪካን ቻይልድ ፖሊሲ ፎረም ኣብ ዘቕረበ ጽሑፍ ደቡብ ሱዳን ጫድን ኤርትራን ንደቂ ኣንስትዮ ዘይምችኣ ሃገራት ብምባል ኣብ ዝተሓተ ደረጃ ከቐምጠን እንከሎ በንጻሩ ብዙሕ ክመሓየሽ ዘለዎ ኩነታት እኳ እንተለወን ሞሪሸስ ቱኒዝያን ደቡብ ኣፍሪቃን ኣብ ዝሓሸ ኩነታት ከም ዘለዎ ኣፍሊጡ እቲ መጽናዕታዊ ጽሑፍ ዘተኮረሎም መምዘኒታት ጥዕናዊ ኩነታት ደረጃ ትምህርቲ ሕጋጋትን ፖሊሲታትን መንግስታት ኣብ ጉዳይ ደቂ ኣንስትዮ ገለ ካብቶም ብዝለዓለ ደረጃ ዝረኣዮም እዮም ብፍላይ ኣብዚ ሕጂ እዋን ምስ ለበዳ ኮቪድ-19 ብዝያዳ ደቂ ኣንስትዮ ኣብ ናይ ገዛ ስራሕ ከም ዝጽመዳ ምግባሩ ብሓደ ወገን ካብ ትምህርትን ስራሕን መብኳርን ብኻልእ ወገን ዋላ ኣብ ተንዳሓን ለውጥታት ኣምጽአን ዝነበራ ሃገራት እውን ንድሕሪት ከም ዝጉሰሳ ኮይነን ከም ዘለዋ ሓቢሩ ኣብ ኤርትራ ኣብ ርእስቲ ጸቓጢ ባህሊ ሕብረተሰብ ምስ ሃገራዊ ኣገልግሎት ብዝተሓሓዝ እውን ኣብ ልዕሊ ደቂ ኣንስትዮ ዝወርድ ግፍዕታት ብዝተፈላለያ ኣህጉራውያንን ኤርትራውያንን ማሕበራት ግብረ ሰናይ ክስነት ጸኒሑ እዩ ብመሰረት ጸብጻብ ውድብ ሕቡራት ሃገራት 23 ሚእታዊት ካብ ኣፍሪቃውያን ደቂ ኣንስትዮ ናይ መባእታት ደረጃ ትምህርቲ ዘይወዳእየን ኣብ 2050 ዓመተ ምህረት ናብ ልዕሊ ፍርቂ ቢልዮን ክድይብ ምዃኑ ዝንገረሉ ቁጽሪ ኣፍሪቃውያን ደቂ ኣንስትዮ ንምሕያለን ካብ ሕጂ ወፍርን ተዘይተገይሩሉ ኣብ ሕብረተሰባት ዝወርድ ክሳራ መዳርግቲ ከም ዘይርከቦ እቲ መጽናዕታዊ ጽሑፍ ኣተሓሳሲቡ ኣብ መንጎ ፈደራላዊ መንግስቲ ኢትዮጵያን ህወሓትን ዝተወልዐ ውግእ ንምሽምጋል ብሕብረት ኣፍሪቃ ዝተወስደ ተበግሶ ውድብ ሕቡራት ሃገራት መጊሱ በኣቦ እምበር ሕብረት ኣፍሪቃ ፕሬዚደንት ሲሪል ራማፖዛ ዝተረቕሑ 3 መራሕቲ ሃገራት ኣፍሪቃ ነበር ነዚ 2 ሳምንታት ተሓሊፉ ዘሎ ውግእ ሓድሕድ ኢትዮጵያ ደው ንምባል ክሰርሑ ምዃኖም እዩ ኣቐዲሙ ተሓቢሩ እንተኾነ ቤት ጽሕፈት ቀዳማይ ሚኒስትር ኢትዮጵያ ብማሕበራዊ መራኸቢታት ኣብ ዝዘርግሖ ሓበሬታ ነቲ ናይ ሽምግልና እማመ ከም ዘይተቐበሎ ይፍሊጡ ወግዓዊ ልሳንን መንግስታዊ ማዕከናት ዜና ኢትዮጵያን ግና ነዚ ብዝምልከት እዚ ዜና ናብ ስቱድዮ ክሳብ ዝኣተወሉ ሰዓት ዝኾነ መብርሂ ኣይሃብሉን ውድብ ሕቡራት ሃገራት ኣብ መግለጺኡ ነቦ እምበር ሕብረት ኣፍሪቃ ነቲ ተበግሶ ምውሳዱ ንቀዳማይ ሚኒስትር ኢትዮጵያ ኸኣ እቲ መስርሕ ከም ዝሳለጥ ምግባሩ ዘለዎ ናእዳ ገሊጹ ቤት ጽሕፈት ቀዳማይ ሚኒስትር ኢትዮጵያ ብዘርግሖ ሓበሬታ ኣብቲ ውግእ ብዓወት ይምርሽ ከም ዘሎን ከተማ መቐለ ንምቁፅጻር ዝተረፎ ከም ዘይብሉን እዩ ዘመልክት ብወገን ትግራይ ዝወሃብ ዘሎ ሓበሬታ በንጻሩ ሰራዊት ፈደራላዊ መንግስቲ ከቢድ ክሳራታት ይስከም ከም ዘሎ ይገልጽ ኣብ ክልቲኦም ወገናት ዝወርድ ዘሎ ሰብኣዊ ክሳራታት ዛጊት ብሳልሳይ ኣካል ክረጋገጽ ኣይተኻእለን እንተኾነ ኣብ ሰላማዊ ህዝቢ ዝወርድ ዘሎ ሞት መቑሰልትን መምዝባልን ካብ መዓልቲ ናብ መዓልቲ እናዛየደ ይመጽእ ከም ዘሎ ኣህጉራውያን ትካላት ይገልጻ ናብ ጎረባብቲ ሃገራት ሰጊሮም ዘለዉ ዜጋታት ኢትዮጵያ ድሮ ናብ 10ታት ኣሽሓት ደይቡ ብምህላው ውድብ ሕቡራት ሃገራት ህጹጽ ረድኤት ክግበር ከም ዘለዎ ተሓሳሲቡሎ ክልቲኦም ወገናት ነዚ ኣብ ልዕሊ ሰላማዊ ህዝቢ ዝወርድ ዘሎ ኣደራዕ ንሓድሕዶም እዮም ዝካሰሱ ምስ ሬድዮ ረናይኩም ዘለኹም ዝኸበርኩም ሰማዕትና
እዙ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ መንበረ ጵጵስና ሰሜን አሜሪካ ኤውሮጳን ማእከላይ ምብራቕን ኣብ ኢትዮጵያ ክልል ትግራይ ተወሊዑ ዘሎ ኩናት ብዘተን ልዝብን ብሰላማዊ መንገዲ ክፍታሕ ጻውዒት ኣቕሪበን። እዘን ኣብያተ ክርስቲያን ኩናት ብዘይካ ሞት ስንክልና ምምዝባልን ካልእ ንድሕሪት ዝጎትት ነገራትን እንተዘይኮይኑ ዘምጽኦ ጽቡቕ ነገር ይኹን ለውጢ ከምዘየለ ብምትሕሳብ ንዝካየድ ዘሎ ኩናት ኮኒነን። ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ መንበረ ጵጵስና ሰሜን አሜሪካ ኤውሮጳን ማእከላይ ምብራቕን ኣብ ዘውፅአቶ መግለጺ ኩናት ቀለቡ ሰብ ድሕሪ ምባል መራሕቲ መንግስቲ ፌደራልን ክልል ትግራይን ጉዳዮም ብዘተኽፈትሑ ኣሰኻኺሮ። መንግስቲ ኤርትራ ድማ ኣብ ጉዳይ ኢትዮጵያ ጣልቃ ካብ ምእታው ክቁጠብን ተወሳኺ ምፍሳስ ደም መንእስያት ከይህሉን ኣተሓሳሲቦ። መልእኽተ ሰላም ካቶሊካዊት ቤተ ክርስቲያን ብወገኑ ውግእ ክጅምሮ እምበር መዓስ ናበይ እንደው ከተብሎ ዘይትፈልጥ ተሰዓር እምበር ሰዓር ዘይብሉ ኣዕናዊ ተግባር ምዃኑ ብምዝኻር ንሓቂ ርትዒ ፍቕርን ናጽነትን ከም ዘብርስ እውን ገሊጹ። ስለዚ እዚ ኣዕናዊ ውግእን ንዑ ዘጓሃህር ዘረባን ቃላትን ምእንቲ ህዝብታት ብዝቐልጠፈ ክቋረጽ ዘሰሓሕብ ዘሎ ጉዳይ ድማ ብዘተን ምርዳእን ክፍታሕ ደጊሙ ተማሕጺኑ። ንሜድያታት ፍቓድ ዝህብ በዓል መዚ ፈነወ ኢትዮጵያ ንኣገልግሎት ዜና ሮይተርስ ሂቦ ዝነበረ ፍቓድ ከም ዝሰሓቦ ኣፍሊጡ። እቲ በዓል መዚ ንቢቢሲን ካብ ጀርመን እትፍኖ ዶቸቬለን እውን መጠንቀቕታ ምሃቡ ገሊጹ። ኣብዚ እዋን እዚ ሓያሎ ኢትዮጵያውያን ጋዜጠኛታትን ነጠፍትን ኣብ ምእሳር ዝርከብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ እቲ ሃገር ንዝጸንሓ ናጽነት ፕረስ ናብ ዝተሓተ ደረጃ የውርዶ ምህላው ይውቀስ። ኤርትራ ብምክሃስ ናጽነት ፕረስ ኣብ ዓለም ካብ ዘለዋ ሃገራት ምስ ቀዳሞት ሰለስተ ትስራዕ ኮይና ኢትዮጵያ እውን ኣብ ዝመጽእ ዓመት ናብዚ ደረጃ ክትወርድ ከም እትኽእል ተንተንቲ ዝዓውዲ ይእምቱ። እዚ ከምዚ ኢሉ እንከሎ መንግስቲ ኢትዮጵያ ንእንግሊዛዊ ወኪል ኣህጉራዊ ትካል መጽናዕቲ ኢንተርናሽናል ክራይሲስ ግሩፕ ካብቲ ሃገር ሰጊግዎ። እቲ መንግስቲ ኣብ ልዕሊ ሚድያታትን ኣህጉራውያን ትካላትን ናይ ምእጋድን መስጓግን ስጉምታት ዝወስድ ዘሎ ኣብ ክልል ትግራይ ብዛዕባ ዝካየድ ዘሎ ኩናት ብዝምልከት ሓቅነት ዘይብሉ ጸብጸባት ኣቕሪብኩም ብዝብል እዩ። ኣብ ክልል ትግራይ ኣብ ዝካየድ ዘሎ ኩናት መንግስቲ ኢትዮጵያ ሓያሎ ከተማታት ብምቁጽጻር ናብ ርእሰ ከተማ ናይቲ ክልል ይግስግስ ከም ዘሎ እዩ ዝግለጽ። ሓይልታት ትግራይ ብወገኖም ነቲ ወራሪ ዝብልዎ ዘለዉ ሰራዊት መንግስቲ ኣብ ዝጥዕም ቦታ እናዓረዱ ሰፍ ዘይብል ክሳራታት የውርዱ ምህላዎም ይጠቕሱ። ኣብቲ ክልል ዝኾነ ዓይነት ርክባት ተቋሪጹ ብምህላው ብዛዕባ እቲ ዝካየድ ዘሎ ኩናት ካብቲ ብክልቲኦም ዝወሃብ ዘሎ ሓበሬታ ወጻኢ ካልእ ክርከብ ኣይተኻእለን። መንግስቲ ሶማል ምስ መርገጽ ናይቲ ኣብ ትግራይ ዝካየድ ዘሎ ኩናት ብዝተሓሓዝ ንሚኒስተር ጉዳያት ወጻኢ ኣሕመድ ዒሳ ዓዋድ ካብ ስልጣኑ ሰጊጉ። ሚኒስተር ጉዳያት ወጻኢ ብስምቲ ሚኒስተር ኣቐዲሙ ኣብ ዘውፅኦ መግለጺ መንግስቲ ሶማል ንሓድነትን ልኡላውነትን ኢትዮጵያ ከም ዝድግፍ ብምጥቃስ ኣብ ክልል ትግራይ ዝካየድ ዘሎ ኩናት ንኸብቅዕ ዕጃሙ ኸበርክት ድሉ ከም ዘሎ ሓቢሩ። እንተኾነ እቲ መግለጺ ቀልጢፉ ተሳሒቡ። ኣብ ማሕበራዊ ሚድያ መንግስታዊ ትካላት ሃገር ተለጢፉ ዝነበረውን ከም ዝእለ ተገይሩ። ድሕሪ ዝፍጻሜ እዚ እቲ ነቲ መግለጺ ዘርግሐ ሚኒስተር ጉዳያት ወጻኢ ብትእዛዝ ቀዳማይ ሚኒስተር መሐመድ ሑሰን ሮብለ ዝሓለፈ ሰሙን ካብ ስልጣኑ ተኣልዩ። እቲ ሚኒስተር ነበር ኣብ ናይ ውልቁ ማሕበራዊ ሚድያ ኣብ ዝለጠፎ ጽሑፍ ኣቐዲሙ ዝወፀ መግለጺ ናይ ውልቁ ርእቶ ደኣ እምበር ናይ መንግስቲ ከም ዘይኮነ ተናሲሑ ድሕሪ ደጊም ኣብ ዝኾነ ናይ መንግስቲ ስራሕ ከገልግል ከም ዘይደሊ እውን ኣፍሊጡ። ሰበስልጣን መንግስቲ ሶማል ኣብ ጉዳይ መርገጽ ናይቲ ኣብ ኢትዮጵያ ክልል ትግራይ ዝካየድ ዘሎ ኩናት ተመቓቒሎም ከም ዘለዉ እዩ ዝግለጽ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኣዳለውቲ ዜና ሚኒስትሪ ዜና ብዛዕባ እቲ ኣብ ኢትዮጵያ ብፍላይ ድማ ኣብ ክልል ትግራይ ዝካየድ ዘሎ ኩናት ዝኾነ መደብ ከየዳሉ መምርሒ ተዋሂቦም። እቲ ሚኒስትሪ ብዛዕባ እዚ ኣብ ኢትዮጵያ ዘሎ ፍጻሜታት ዝምልከት ሓበሬታ ካብ ላዕለዋይ ኣካል ምስ ዝመጽእ ጥራይ ከም ዝቃላሕ ንኣባላቱ ኣፍሊጡ። ዘጊድ ድማ ህዝቢ ብዛዕባ እቲ ኣብ ኢትዮጵያ ዝካየድ ዘሎ ኩናትን ንኤርትራ ብቐጥታ ዝጸሉ ፍጻሜን ኣብ ወጻኢ ካብ ዝርከባ ማዕከናት ዜና እዩ ዝከታተሎ ዘሎ። ኣባላት ሚኒስትሪ ዜና ብፍላይ ድማ እቶም ኣብ ምድላው ዜና ዝነጥፉ ነዚ ሸፍንዎ ነዚ ድማ ኣይትሸፍንዎ ክበሃሉ እዚ ንመጀመርያ እዋን ኣይኮነን። ኣብ 2011 ኣብ ሓያሎ ሃገራት ኣብ ዝተጓሃረ ህዝባዊ ናዕቢ ቀውዒ ዓረብ እውን ብተመሳሳሊ ሸፈነ ከይወሃቦ መምርሒ ተዋሂቡ ምንባሩ ኣዳላዊ ዜና ጋዜጣ ሓዳስ ኤርትራ ዝነበረ ጋዜጠኛ ዓወት ኣረጋይ ዝኽሩ ኣካፊሉ። ኤርትራ ሓሳብ ካብ ናጻ ምግላጽ ዝብል መሰረታዊ መሰል ደቂ ሰብ ካብ ዘይክበረለን ቀዳሞት ሃገራት ምዃና ይፍለጥ። ኣብ ርእሲ እዚ እታ ንኣስታ 30 ዓመታት ብሓደ ሰብ እትመሓደር ዘላ ሃገር ብናጻ ፕረስ እውን ድሕሪት እያ ትስራዕ። ኣብታ ሃገር ብዘይካተን ብመንግስቲ ዝውነና ሓንቲ መደበር ሬድዮን ቴሌቪዥንን
ከምኡ ድማ ጋዜጣን ካልእ ዝኾነ ናጻ ወይ ናይ ብሕቲ ማዕከን ዜና የለን። ካብ 4 ሕዳራት ሒዙ ኣብ ትግራይ ኣብ ዝካየድ ዘሎ ኩናት ኣብ ማዓስከራት ስደተኛታት ዝነብሩ ኣስታት 100,000 ኤርትራውያን ስደተኛታት ኣብ መንጎ ክልተ ሓዊ ተቐርቂሮም ከም ዘለው ላዕለዋይ ኮሚሽን ስደተኛታት ሕቡራት ሃገራት ገሊጹ እዩ። ብዘይካ እዚኣቶም ድማ ስድራ ቤታቶም ንምርኣይ ናብ ትግራይ ዝኣተው ሓያሎ ኤርትራውያን መውፅእ ሲኢኖም ምህላዎም ክፍለጥ ተኻኢሉሎ። ሓደ ካብኣቶም ኣባል ጋንታ እስራኤል ሳይክሊንግ ፕሮፌሽናል ተቐዳዳማይ ብሽክለታ ኤርትራዊ ወደናዊ ዓወት ገብረ መድህን እዩ። እዚ ፕሮፌሽናል ተቐዳዳማይ ዳሃይ በዓልቲ ቤቱን ውላዱን ክገብር ናብ ትግራይ ድሕሪ ምጋሹ ኩናት ስለ ዝተወልዐን ኣገልግሎታት ቴሌፎንን ኢንተርነትን ድማ ስለ ዝተቋረፀን እዩ ዳሃዩ ክርከብ ዘይከኣለ ክብል ወኪሉ ማርቼሊኖ ፓቼኮ ገሊጹ። ኣብ 2021 ዓወት ዝወዳደረላ ጋንታ ኣብ ምንዳይ ከም ዘሎ ዝጠቐሰ ወኪሉ ኣዝዩ ከም ዝተሻቐለ ብምልካት ኣብ ሽወደን እትርከብ ሓብቱ ዓወትን ስድራ ቤቱን እዚ ዘሎ ሕማቕ ኩነታት ክሳብ ዝሓልፍ ተሓቢኦም ከም ዘለው ስለ ዝሓበረትና ግና ተስፋ ጌርና ኣለና ክብል ገሊጹ። ዓወት ኣብ 2013 ንኤርትራ ወኪሉ ኣብ ኢጣልያ ኣብ ዝተኻየደ ውድድር ሻምፒዮን ዓለም ትሕቲ 23 ዓመት ድሕሪ ምስታፍዩ ናብ ሽወደን ብምምራሕ ዕቑባ ሓቲቱ። እዚ ከምዚ ኢሉ እንከሎ ናይ ባንኪ ሕሳብ ኣብ ክልል ትግራይ ዝኸፈቱ ኤርትራውያን ስደተኛታት ነበርቲ ከተማ አዲስ አበባ ሕሳቦም ደስ ኪሉ ከም ዘሎ ተፈሊጡሎ። እቶም ኤርትራውያን ገንዘቦም ከንቀሳቐሱ ብዘይምኽኣሎም ኣብ ከቢድ ናይ መነባብሮ ብድሆ ወዲቖም ከም ዘለው ራድዮ ኤረና ከተረጋግጽ ክኢላላ። መንግስቲ ኢትዮጵያ ኣብ ክልል ትግራይ ዘካይዶ ዘሎ ኩናት ብፖለቲካዊ ዘተ መዕለቢ እንተዘይገይርሉ እታ ሃገር ዳግማይ ብሰሜን ንዓሰርታት ዓመታት ኣብ ዝቐጽል ኩናት ክትሽመም ምዃና ተንተንቲ ፖለቲካ ኣጠንቂቖም። ዝተፈላለዩ ተንተንቲ ኣብ ዝተፈላለያ ማዕከናት ዜና ኣብ ዘቕርቦ ዘለዉ ዓንቀጻት ኩናት ትግራይ ከምቲ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝገልጾ ዘሎ ከተማታት ብምሓዝ ጥራይ ክዛዘም ከም ዘይከል ሕሉፍ ታሪክ እቲ ከባቢ ብምቕራብ ኣዘኻኺሮም። ቀዳማይ ሚኒስተር ኣብይ ኣሕመድ ንከተማ መቐለ ብታንክታት ከም ዝኸበባ ብምጥቃስ ኩሎም ሓለፍቲ ሕወሓት ኢዶም ክህቡ ንሳልስተ ጥራይ ዝጸንሕ ጻውዒት ኣቕሪቡሎ። እንተዘይኮይኑ ኣብታ ከተማ ንሕስያ ዘይብሉ ደብዳብን መጥቃዕትን ከም ዝፍኑ ኣፈራሪሑ። እንተኾነ ከተማ መቐለ ኣብ ትሕቲ ቁፅፅር ሰራዊት መንግስቲ ክትኣቱ እንተኽኢላውን ኩናት ሰሜን ከብቅዑ ማለት ከም ዘይኮነዮም እቶም ተንተንቲ ዘመልክቱ። ብዙሓት መራሕቲ ሃገራትን ኣህጉራውያንን ዞባውያንን ውድባትን ንዝቐረበ ናይ ምቁራጽ ተኸሲ ስምምዕን ዘተን እማመታት ቀዳማይ ሚኒስተር ኣብይ ኣሕመድ ነጺግዎ እዩ። ኣብ ክልል ትግራይ ብሰንኪ ዝካየድ ዘሎ ኩናት ኣስታት 4 ሚልዮን ህዝቢ ሓደጋ ሰብኣዊ ቅልውላው ኣንጸላልይዎ ከም ዘሎ ኣብ ዝግለጸሉ ዘሎ እዋን እውን ናብ ህዝቢ ዝበጽሕ ህጹጽ ሓገዝ መገድታት ክኸፍት ንዝቐረበ ጻውዒት ቀዳማይ ሚኒስተር ኣብይ ኣሕመድ እወታዊ ምላሽ ኣይሃበሉን። ኣብዚ እዋን እዚ ልዕሊ 30,000 ዝግመቱ ኢትዮጵያውያን ብሰንኪቲ ኣብ ክልል ትግራይ ዝካየድ ዘሎ ኩናት ናብ ሱዳን ተሰዲዶም ኣለው። እቲ ኩናት እናጸንከረ ይኸይድ ምስ ምህላው ብዝሒ ናይ ዝስደዱ ሰባት ኣስታት 200,000 ክበጽሕ ከም ዝኽእል ላዕለዋይ ኮሚሽን ስደተኛታት ሕቡራት ሃገራት ኣተሓሳሲቡ። ኣብ ሰሜን ኢትዮጵያ ተወሊዑ ዘሎ ኩናት ይጅምር ዳ እምበር ይዛዘም ኣይኮነን ዘሎ ዝብል ትንታነ ዘለዎም ሓያሎ ፖለቲከኛታትን ተንተንትን ድማ ንኢትዮጵያ ጥራይ ዘይኮነ ንዞባ ቀርኒ ኣፍሪቃ እውን ካብዚ ሕጂ ዘሎ ብዝባእሰ ናብ ድሕሪት ክጎቶ ምዃኑ የምቱ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣባላት ጸጥታ ኢትዮጵያ ኣብ ኣዲስ ኣበባ ዝመደበሮም ብህወሓት ይምወሉ ነይሮም ንዝበልዎም ተቃወምቲ ኤርትራ ይሃድኑ ምህላዎም ምንጭታት ካብታ ከተማ ሓቢሮም። በመሰረቶም ምንጭታት ናብ ሬድዮ ኤረና ዝለኣኽዎ ሓበሬታ እቶም ተቃወምቲ ኣካላት ብብዝሒ የዘውትሩዮም ናብ ዝተባህለ ከባቢታት እናተመላለሱ ምንቅስቓሳቶም ይከታተሉ ምህላዎም ኣረዲኦም። እቶም ውድባት ከም ቤት ጽሕፈትን ካልእን ዝጥቀሙሉ ዝነበሩ ሓያሎ ኣባይቲ እውን ይከታተሉን ንዝጸንሕዎም ሰባት ድማ ይሕዙን ምህላዎም እቲ ሓበሬታ ብተወሳኺ ጠቒሱ። ዝበዝሑ ግዳያት ናይዚ ዝካየድ ዘሎ ሃድን ተቃወምቲ ሓይልታት ዓፈርን ኩናማን ምዃኖም እዮም ተመልኪቱ። ይኹን እምበር ስማት ይኹን መንነት ብሓይልታት ኢትዮጵያ ጸጥታ ናይ ዝተታሕዙ ኤርትራውያን ተቃወምቲ ሬድዮ ኤረና ከተረጋግጾ ኣይከኣለትን። መንግስቲ ኢትዮጵያ ኣቐዲሙ ኣብ ምዕራብ ትግራይ ከባቢ ሕሞራ ዝንቀሳቐሱ ዝነበሩ ተቃወምቲ ኤርትራ ዝጥቀሙሉ ዝነበሩ ጠበናጁ ከም ዝኣከበ ብወግዒ ገሊጹ እዩ። ነበርቲ ሓደ ከባቢታት ኣስመራ ብ23 ሕዳር ምሸት ካብ ኣባይቶም ከይወፁ ዘጠንቅቕ ሓበሬታ ብመንግስቲ ከም ዝተሓበሮም ኣብ ኣስመራ ዝመደበሩ ኤምባሲ ኣሜሪካ ኣብ ወግዓዊ መርበብ ሓበሬትኡ ለጢፉ። እቲ ኤምባሲ ኣብ ኣስመራ ዝርከቡ ዜጋታቱ ዘየድሊ ምንቅስቓስ ካብ ምግባር ክቁጠቡን ተላብዩ። እቲ ምኽንያት ኣይተፈልጠን።
ይኹን እምበር ድሕሪቲ ኣብ ባህር ዳር ዝተኻየደ ደብዳብ ካብ ትግራይ ዝተወንጨፈ ሮኬታት ኣስመራ ክዓልብ ይኽእል ዝብል ስግኣት ከም ዘሎ ኣብታ ከተማ ብሰፊሑ ይዝረበሉ እዩ። ኣብ ግማግም ባሕሪ ሶማል ብውሕዱ 5 የመናውያን ገፈፍቲ ዓሳ ጥሒሎም ከም ዝሞቱ ተሓቢሩ። ሓያሎ የመናውያን ገፈፍቲ ዓሳ ብ23 ሕዳር ብሓያል ህወቡላን ማዕበልን እናተደፍኡ ናብ ክልማይ ርእሰ ምምሕዳር ፑንትላንድ ድሕሪ ምእታዎም እዮም ዳሃዮም ጠፊኡ። ድሒሩ ሰበስልጣን ናይቲ ምምሕዳር ኣብ ዝሃቦ መግለጺ ብውሕዱ 5 ካብኣቶም ከም ዝሞቱ ኣረጋጊጾም። እዚ ከምዚ ኢሉ እንከሎ ኣብ ምዕራባዊ የመን ዞባ ሖዴይዳ ብዝተፃወደ ነታውጊ 5 ሰባት ክቕተሉ እንከለው 7 ድማ ቆሲሎም። እቲ ነታውጊ ሕቲ ዝተኸሎ ምዃኑ ኣንጻሩ ዝቃለሱ ዘለዉ ሓይልታት ወቒሶም። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት 4 ኤርትራውያን ተቐዳደምቲ ንሽልማት ብሉጽ ተቐዳዳማይ ኣፍሪቃ 2020 ተሓጺኦም። ነዚ ብወደብቲ ዙር ላትሮፒካል ኣሚሳ ቦንጎ ጋቦን ዓመታዊ ዝውሃብ ሽልማት ንኽወስዱ ትማሊ ሶኒ 10 ተቐዳደምቲ ዝተሓጺኡ ክኾኑ እንከለዉ 4 ካብዞም 10 ኤርትራውያን እዮም። እቶም ንሽልማት ብሉጽ ተጻዋታይ ኣፍሪቃ ተሓጺኦም ዘለዉ 10 ተቐዳደምቲ ቢንያም ደበሳይ ካብ ክለብ ኒፖዴልኮ ዋን ፕሮቪንስ፣ ሄኖክ ሙሉ ብርሃን ካብ ክለብ ኤንቲቲ፣ ያዕቆብ ደበሳይ ካብ ክለብ ላኮንቲ ግሩፓማ ኤፍዲጄን፣ ናትናኤል ተስፋጽዮን ካብ ክለብ አንድሮኒ ጂኦካርቶሊ ሲደርሜክስን እዮም። መዞም 4 ተቐዳደምቲ ተወላዲ ቡርኪና ፋሶ ፖል ዳውሞንት፣ ኢትዮጵያዊ ሃይለ ሚካኤል ሙሉ፣ ደቡብ ኣፍሪቃዊ ዳረል ኢምፔይ፣ ካሜሩናዊ ክሎቪስ ካምዞንግ፣ ሩዋንዳዊ ሞሰይ ሞጊሻ፣ አልጄሪያዊ ዮሱፍ ረግዊጉ ተሓጺኦም ኣለዉ። ኤርትራውያን ተወዳደርቲ ቢንያም ደበሳይን ናትናኤል ተስፋጽዮንን ከምኡውን ደቡብ ኣፍሪቃዊ ዳረል ኢምፔይ ናይዚ ዓመት እዚ ብሉጽ ተጻዋታይ ተባሂሎም ክርክሑ ልዑል ትጽቢት ተገይሩሎም ዘለዉ 3 ተጻወትቲ እዮም። ቅድሚ ሕጂ ነዚ ክብሪ እዚ ኤርትራውያን ተቐዳድምቲ ናትናኤል ብርሃነ ኣብ 2012፣ መኽሰብ ደበሳይ ኣብ 2014፣ ዳንኤል ተኽለ ሃይማኖት ኣብ 2015፣ ተስፎም ዕቑባ ማርያም ኣብ 2016 ተዓዊቶምሉ እዮም። ንሽልማት ብሉጽ ተቐዳዳማይ ኣፍሪቃ ድምጻት ትህብ ሽማግለ ብኣቦ ወንበርነት 5 ግዜ ተሸላሚ ብልጫ ማልያ ቱር ደ ፍራንስ ዝኾነ ፈረንሳዊ በርናርድ ሂናውልት እትምራሕ ኮይና ኣሰልጠንቲ ዳይሬክተራት ስፖርት፣ መራሕቲ ጋንታን ኣፍሪቃውያንን ኤውሮጳውያንን ጋዜጠኛታት ይርከብዋ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብሓያሎ መራሕቲ ሃገራትን ውድባትን ንዝቐርብ ዘሎ ተደጋጋሚ ናይ ሰላም ጻውዒት ነጺጉ። ዛጊት ብደቡብ ኣፍሪቃ ወኪል ሕብረት ኣፍሪቃ፣ ብሪጣንያ፣ ሕብረት ኤውሮጳን ሕቡራት ሃገራትን ንዝቕረበ ናይ ዘተ ጻውዒት ከም ዘይቅበል ዝገለጸ ቀዳማይ ሚኒስትር ኣብ ውሽጣዊ ጉዳይ ሃገሩ ናይ ካልኦት ሃገራትን ውድባትን ምትእትታው ከም ዘይፈቅድ ይመልኪቱ። መንግስቲ ኢትዮጵያ ድሕነት ሰላማውያን ሰባት ክሕሉ ህጹጽ ሓገዝ ናብ ዘድልዮም ንኽባጻሕ መንገድታት ክኸፍትን ምቁራጽ ሶቕሲ ብምእዋጅ ናብ ዘተ ክቐርብን ወኪል ሕብረት ኤውሮጳ ጆሴፍ ቦረል ምስ ምኽትል ቀዳማይ ሚኒስተርን ሚኒስተር ጉዳያት ወጻኢ ኢትዮጵያ ኣቶ ደመቀ መኮንን ኣብ ብራስለስ ኣብ ዝገበሮ ርክብ ጸዊዑ። እንተኾነ እቲ ቀዳማይ ሚኒስተር ብትዊተር ኣብ ዘመሓላልፎ ዘሎ ተደጋጋምን ተመሳሳልን መልእኽትታት ሕወሓት ከይተደምሰሰን መላእ ትግራይ ኣብ ትሕቲ ቁፅፅሩ ከይኣተወትን እቲ ኩናት ደው ከም ዘይብል እዩ ዝጠቅስ። መራሕቲ ሕወሓት ኢዶም ክህቡ ንዘቕረቦ ናይ 72 ሰዓታት ግዜ ድሕሪ ምዝዛሙ ብኹሉ ሸነኻት ናብ ከተማ መቐለ መጥቃዕትታት ክፍኖ ከም ዝኽእል ብወገን ኢትዮጵያ ይስማዕ። መስርሕ ሰላም እስራኤልን ፍልስጤምን ጽቡቕ ክቕጽል እንተዘይክኢሉ ጅቡቲ ምስ እስራኤል ዝኾነ ዓይነት ዝምድና ከም ዘይትምስረት ፕሬዚደንት እስማዒል ዑመር ገለ ኣፍሊጡ። ንሱ ምስ ዘኣፍሪካ ሪፖርት ዝተባህለ ወርሓዊ ትሕተም ናይ ፈረንሳ መጽሔት ኣብ ዘካየዶ ቃለ መጠይቕ እስራኤል ንፍልስጤማውያን መሰላቶም ሓሪማ ከም ዘላ ወቒሱ። ንሱ ብተወሳኺ እታ ሃገር ንሰላም ቀረብቲ ምህላዋ ዘረጋግጽ ሓንቲ ስጉምቲ ሰናይ ድሌት እንተርኢና ንሕና ድማ 10 ስጉምቲ ክንቀርብ ኢና ኢሉ። እንተኾነ እስራኤል ምስ ፍልስጤም ሰላም ንምግባር ድሌት ዘለዋ እውን ኣይትመስልን ክብል ደምዲሞ። እስራኤል ምስ ሕቡራት ኢማራት ዓረብ፣ ባሕሬንን ሱዳንን ድሕሪ ዝጀመረቶ ታሪኻዊ ዝምድናታት ምስ ስዑድ ዓረብን ካልእ ኣፍሪቃዊት ሃገር እውን ተመሳሳሊ መደብ ከም ዘለዋ እዩ ክግለጽ ጸኒሑ። ቀዳማይ ሚኒስትር ቤንያሚን ናታንያሁ ዝሓለፈ ቅንያት ኣብ ስዑድ ዓረብ ምስጢራዊ ምብጻሕ ከም ዘካየደ እውን ተሓቢሮም። እታ ካልእቲ ኣፍሪቃዊት ሃገር ድማ ጅቡቲ ክትከውን ከም እትኽእል ኣብ ዝዘረበሉ ዘሎ እዋን ድማ እዩ ፕሬዚደንት ገለ ምስ እስራኤል ዝምድና ንምክያድ ተበግሶ ሰላም ምስ ፍልስጤም ከም ቅድመ ኩነት ዘቕርብ ዘሎ።
ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ብዓበይቲ መካይን ዝተጻዕነ ሰራዊት ኤርትራ ምስ ኢትዮጵያ ናብ ዘዳው ከባቢታት ብብዝሒ ይወፍር ምህላው ንዓይኒ መስኻከር ሓቢሮም ኣቐዲሙ ናብ ደቡብ ከባቢታት ባድመ ጾሮናን ዛላምበሳን ከምኡ ድማ ብመንገዲ ባጽዕ ናብ ከባቢታት ቡሬ ዝወረዳ ሓያሎ ክፍላተ ሰራዊት ኤርትራ ከም ዘለዋ ዘመልከቱ ካልኦት ምንጭታት ብወገኖም እዚ ሕጂ ብለይትን ጸልማትን ተጎልቢቡ ክጓዓዝ ዝሓድር ዘሎ ሰራዊት ተወሳኺ ምዃኑ ኣገንዚቦም መንግስቲ ኢትዮጵያ ኣብ ክልል ትግራይ ኩናት ኣብ ጀመረሉ ሰራዊት ኤርትራ ኣብ ዶባት ተጸጊዑ ምንባሩ ዘመልከቱቶም ምንጭታት ሓደ ኣህዱታት እውን ኣብ ጎኒ ሰራዊት ኢትዮጵያ ተሰሊፈን ኣብቲ ኩናት ከም ዝኣተዋ ጠቒሶም ኣብ ትግራይ ኣብ ዝካየድ ዘሎ ኩናት ብዝሒ ዘለዎ ሰራዊት ኤርትራ ይሳተፍ ከም ዘሎ ብወገን ትግራይ ብተደጋጋሚ ይግለጽ ኣሎ ህላው ሰራዊት ኤርትራ ኣብ ኩናት ትግራይ ራድዮ ኤረና ዛጊት ከተረጋግጽ እኳ እንተዘይከኣለት ገለ ክፋል ሰራዊት ኢትዮጵያ ካብ ውሽጢ መሬት ኤርትራ እናተበገሰ መጥቃዕታት የካይድ ምህላውን ኣማይት ውግኣቱ ድማ ኣብ ኤርትራ ኣብ ዝርከባ ሆስፒታላት ተዓቂቦም ከም ዘለዉ ግና ኣረጋጊጸ እያ ኣብ ኤርትራ ሩኡይ ዋሕዲ መሰረታዊ ምግብታት ንሓያሎ ስድራ ቤታት ኣብ ከቢድ ሻቅሎት ሸሚሙሉ ኣብ ዘሎ እዋን እታ እንኮብ መንግስቲ ትዝርጋሕ ጋዜጣ ሓዳስ ኤርትራ ድማ ስድራ ቤታት ንደቆም ጥዑይ ኣመጋግባ ከዘውትሩ ዝመክር ዓንቀጽ ምስፋራ ምስላግፅን ብድዕን ከም ዝጽብጸብ ራድዮ ኤረና ዝተወከሰቶም ወሃብቲ ርእይቶ ኣመልኪቶም ኣብ ኤርትራ ነዊሕ ዓመታት ጸንሐ ናይ መነባብሮ ጸገማት ኣብዚ እዋን ድማ ምስ ምግታእ ለበዳ ኮሮና ቫይረስ ተታሒዙ ንኣስታ 8 ወርሒ ዝተኣወጀ ምዕጻውን ወራርዕ ስለንበጣን ፈጢርዎ ዘሎ ስጋኣትን ተደሚሩ ሓያሎ ስድራ ቤታት ኤርትራ ተጸበይቲ ናይ ምግቢ ረድኤት ኮይነን ኣለዋ ኣብ ከተማ ኣስመራ ዝነበር ህዝቢ እውን ብኩፖን ወርሓዊ መቑነን መሰረታዊ ምግብታት ንምርካብ ካብ ወርሒ ናብ ወርሒ ኣብ ዝሰሓገሉ ጽንኩር መነባብሮ ጋዜጣ ሓዳስ ኤርትራ ንደቅኹም ጥዑይ ኣመጋግባ ከተዘውትሩ ክንመኽረኩም ብምባል ሃምበርገር ብዝበልዑ ናይ ወፃኢ ቆልዑ ኣሰንያ ኣብ ናይ ሰሉስ 24 ሕዳር ሕታማ ምዝርግሓ መግለፂ የብሉን ክብሉ እቶም ወሃብቲ ርእይቶ ደምዲሞም ብመሰረት ጸብጻብ ዩኒሴፍ ኣብ መላእ ኤርትራ ብፍላይ ድማ ኣብ ሰሜናውን ደቡባውን ቀይሕ ባሕሪ ከምኡ ድማ ዞባታት ዓንሰባን ባርካን ዝርከቡ ኣሽሓት ቆልዑ ብዋሕዲ መሰረታዊ ምግብታት ይሳቀዩ ምህላዎም ኣብ ወቕታዊ ጸብጻቡ ምስፋሩ ይዝከር እቲ ሃገራዊ ትካል ኣብ ኤርትራ ንዓሰርታት ኣሽሓት ቆልዑ ናይ ማእዛዊ ምግብታት ሓገዝን ተወሳኺ ቪታሚናት ከምኡ ድማ ከታበት ይህብ ምህላው ይፍለጥ ይኹን እምበር እንኮ ጋዜጣ መንግስቲ ኤርትራ ኣብ ዓምድታታ ብዛዕባ ኣከሻሽና ምግብን ምኽሪ ኣመጋግባ ቆልዑን ክትዝርጊሓ ትረአ ብዛዕባ ህልው ኩነታት ናይቲ ኣብ ህዝብና ከቢድ ሻቅሎት ፈጢሩ ዘሎ ኩናት ትግራይ ካብ ዝጅምር ዛጊት ዝኾነ ዜና ዘይብላታ ጋዜጣ ኣብተን ብመርበብ ሓበሬታ ትዝርግሕን ዘላ 4 ገጻታ ዝበዝሐ ትሕዝቶኣን ኣሰኣሉን ናይ ወፃኢ ሃገራት እዩ እታ ጋዜጣ ለበዳ ኮሮና ቫይረስ ከይተስፋሕፍሐ ተባይላ ካብ ወርሒ ሚያዝያ ትሒዛ ነስታ 8 ወርሕ ካብ ናይ ወረቐት ሕትመት ኣቋሪጻ ትርከብ ምምሕዳር ትራምፕ ስልጣን ንጆ ባይደን ቅድሚ ምርካቡ ኣብ ሶማል ዝርከቡ ኣማይት ወተሃደራት ኣሜሪካ ከውፅእ ምዃኑ ኣብ ዝዝረበሉ ዘሎ እዋን ሓደ መኮነን ማእከላይ ስለያ ኣሜሪካ ከም ዝተቐትለ ተገሊጹ እቲ ስሙን ሙሉእ መንነቱን ዘይተጠቕሰ ኣባል CIA ኣሜሪካ ኣብ ዝሓለፈ ቅንያት ኣብ ስርሒት ተዋፊሩን ከሎ ድሕሪ ዝወረዶ መቑሰልቲ ከም ዝሞተዩ ተሓቢሩ ኣቐዲሙን ኣባል ፍሉይ ሓይሊ ባሕሪ ሲል ምንባሩ CNN ስሞም ንዘይጠቐሰቶም ወተሃደራውያን ምንጭታት ብምጥቃስ ኣፍሊጣ ኣሜሪካ ኣብ ስልጠና ሰራዊት መንግስቲ ሶማል ሃድን ላዕለዎት መራሕቲ ኣልሸባብን ካልኦት ሽበራውያን ጉጅለታትን ከምኡ ድማ ኣብ ስለያን ዝተዋፈሩ ኣስታት 600 ወተሃደራት ኣብ ሶማል ኣለዋ ሬድዮ ኤረና